ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቐጥታ ዝፍኖ ትሕዝቶና ጀሚርና ኣለና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ፣ ረቡዕ ድማ ምሸት ድሕሪ ዜና ትግረ ይድገም። ብቁፅሪ ቴሌፎን 122474 ብምድዋል ክትሳተፉን ዝተፈላለየ ሽልማት ክትረኽቡን ንዕድም። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር ደው ኢልካ ኣለኻ። መን ክብል? ናሆም ኢሳያስ። ናሆም ኢሳያስ። እዋ። ካበይ? ካብ ባረንቱ። ኣብ ባረንቱ። ጽቡቕ ዕድል ንምነየልካ። ቀዳማይ ደዋሊ ኢኻ ናሆም። ኣሜን፣ ኣሜን። ደሓን ድዩ ጥዕና ኩሉ? ጽቡቕ፣ ደሓን ጽቡቕ። እምበልታ ጸወታ ትፈልጣ ኢኻ? እዋ፣ ንፈልጣ ኢና፣ ኩሉ ግዜ ንከታተላ። ጽቡቕ። ካብ ቁጽሪ 1 ክሳብ 10 ክትመርጽ ዕድል ክበካ። ኣይ። ቁጽሪ ምረጽ። ቁጽሪ 7። 7። ሓራይ፣ እዚኣ ምስ ጸዓት፣ ጸዓት ትፈልጣ እንዲኻ ሓቀይ? ኣቤት? ጸዓት። እዋ። ትፈልጣ ኢኻ? እዋ። ዝትካእ ኣሎ፣ ዘይትካእ ዝበሃል ጸዓት ኣሎ ሓቀይ? እዋ። ስለዚ ምስ ከም ምትእስሳር ኣለዋ። ብቐሊሉ ትምልሳ ኢኻ ኢለ ይግምት። እዋ። ናብ ታሕቲ ክንከይድ ኢና። ኣር። ክልተ ዓይነት ጸዓት ኣሎ፣ ዝትካእን ዘይትካእን። ካብ ተተካኢ ጸዓት ሰለስተ ኣብነት ጥቀስ። ተተካኢ ጸዓት? እዋ። ተተካኢ ጸዓት ሶላር? ሶላራዊ ጸዓት? ሶላራዊ ጸዓት። ሓደ። ሓደ። ናይ ንፋስ ጸዓት? ክልተ። ክልተ። ባዮጋዝ ጸዓት። ባዮጋዝ። ወይ ናይ ሃይድሮ ኤሌክትሪክ። ሃይድሮ ኤሌክትሪክ። ብእንግሊዝኛ ጌርካየን እምበር ወመሊስካየን ኣለኻ፣ እተን ክንርእየን ኢና እተን መልሲ። ሶላራዊ ጸዓት ዝበልካዮ፣ ጸሓያዊ ጸዓት ንብሎ። እዋ። ንፋሳዊ ጸዓት ከም ዝጠቐስካዮ እዩ። ማያዊ ጸዓት ድማ እቲ ሳልሳይ ምዃኑ እዩ። እዋ። 110 ተዓዊትካ ኣለኻ ናሆም? እዋ። ኣሜን። እንተ ደኣ ንቐጽል ኢልካ ጽቡቕ፣ እንተ ደኣ እዋ፣ ኣይንቐጽል ኢልካ ጽቡቕ። ንቀጽል ኢና። ንቀጽል ኢና። እዋ። ኣራይ ኣብ ካልኣይ ደረጃ ካብ ቁጽሪ 1 ክሳብ 10 ክትመርጽ ትኽእል ኢኻ። 7። 7 ሕጂ እውን። 7 ዕድና። ክትዕወት ተስፋ ንገብር። ስዋሂሊ፣ ክንከይድ ኢና፣ እታ ሕቶ ብሓባር ከነንብባ። እዋ። ስዋሂሊ ዝበሃል ቋንቋ ካብ ዝዝረበለን ሃገራት ክልተ ጥቀስ። ኬንያ። ሓደ። ታንዛንያ። ታንዛንያ። ቁኑዕ መልሲ። ኦይ! ኣራይ፣ ክንከይድ ኢና። እቲ ቋንቋ ናብኡ እዩ፣ እዚ ኪስዋሂሊ ናብኡ ይኸይድ እዩ፣ ሓቅኻ ኢኻ። ሳልሰይቲ ሃገር እውን ርኢናያ ጸኒሕና፣ ኡጋንዳ ማለት እዩ። እሞ ኣኽለካ ዶ 330 በጺሕካ ኣለኻ? ዶ፣ ንቐጽላ። እንተ ደኣ ዘይተዓወትካ ሕጂ ትፈልጣ ኢኻ እታ ጌም። እወ፣ ፈልጣ እያ። ዕድላ ንርአ። ዕድልና ንርአ። ጽቡቕ፣ ክትዕወት ተስፋ ገብር ናሆም። እወ፣ ኣሜን፣ ኣሜን። ሓራይ ኣብ ሳልሳይ ደረጃ ካብ 1 ክሳብ 10። 7። ሕጂ እውን 7። እዚኣ ምስ ታሪኽ ምትእስሳር ኣለዋ። እወ፣ ኣጆኻ። ኣጆኻ፣ እወ፣ ጽቡቕ። ትፈልጥ ኢኻ ብዛዕባ ታሪኽ? ትግደስ ኢኻ? እወ፣ እንደ ኣርት ኢና ወዲና። ኣርት ኢኻ ወዲኻ? ኦ፣ ጽቡቕ። ዲፕሎማ፣ ሰርቲፊኬት፣ ዲግሪ? ና፣ እዚ ሳይንስ። ሰርቲፊኬት። ሰርቲፊኬት። እንታይ ኢኹም ትመሃሩ ኣብ ኣርት? ኣብ ዓዲ ቀይሕ ድዩ? ኖ፣ ኖ፣ ኮመርሻል ኢና ወዲና። ኮመርሻል፣ ኦኬ። እዋ። ሓራይ፣ ጽቡቕ በል። እታ ሕቶ በል፣ ምርጫ እንድያ ዘላትካ። እዋ። እታ ዕድል ሓንቲ እያ ማለት እዩ። ሓራይ። ሓራይ፣ ክንከይድ ኢና ብሓባር ክንሪኣ። ኣብ ኤርትራ ትግርኛን ዓረብን ተወጊዱ ወግዓዊ ቋንቋ ኣምሓርኛ ክኸውን ዝተወሰነሉ ኣበየናይ ዓመተ ምህረት እዩ? ሀ 1958፣ ለ 1956፣ ሐ 1962፣ መ 1970። 1956፣ ለ። 1956። ለ። ለ። እስከ ክንሪኣ ኢና እታ መልሲ ብሓባር። ስክሪን ትርኢ ኣለኻ ዲኻ? ኣቤት? ትርኢ ኣለኻ ኣብ ስክሪን? እዎ። መፅያትካ ኣላ እታ መልሲ መፀትን? ኣይመፅትን ኣላ። ብሕጂ ኣብ መንገዲ ኣላ? ወይ! መፅያ፣ መፅያ፣ መፅያ። ቅኑዕ መልሲ ናሆም፣ ቀዳማይ ደዋሊ፣ 660 ተዓዊትካ ኣለኻ። ኣቤት? ተሳትፎኻ ኣይፈለየና። ኣሜን፣ ፅቡቅ ኣሜን። ፍልጠት ኣለካ። ቀፅሎ፣ የቐንየልና። ብሩህ መዓልቲ። ካልእ ሰብ ኣብ መስመር ኣለና። ሄሎ። መርሓባ። መርሓባ፣ መን ክብል? ሮቤል ይበሃል፣ ሮቤል ቢንያም። ሮቤል ቢንያም ካበይ? ካብ ኣስመራ ኣኽርያ። ካብ ኣኽርያ። ከም ናሆም ንስኻ እውን ክትዕወት ተስፋ ንገብር ሮቤል። ቴንክ ዩ። ተምሃራይ ዲኻ? ሰራሕተኛ እየ። ሰራሕተኛ። ፅቡቅ። በል ካብ ቁፅሪ 1 ክሳብ 10 ብዘይካ ቁፅሪ 7። ኦኬ፣ ቁፅሪ 2 ግበረለይ። ቁፅሪ 2። ኣብ ዝሓለፈ ሰሙን መደብ መልሲ ኣብ መስመር ምስ ስርሒት ፈንቅል ተኣሳሰረ ሕቶታት ኣቕሪብና ነርና። እዋ። ብዙሕ ሰብ ኣብ ዩቲዩብ እውን ኣዝዩ ብዙሕ ሰብ ተኸታቲልዎ፣ ከምቲ ቁፅሪ ዝረኣናዮ። እዋ። ስለዚ እቲ ሕቶታት ገሊኡ ኩሉ ስለ ዘይቀረበ ገሊኡ ናብዚ ስጊርናዮ ኣለና። ኣራይ። ስለዚ እዚኣ ሕቶ እዚኣ ምስኡ ተኣሳሰረት እያ በፂሓትካ ዘላ። ምርጫ ስለ ዝኾነት ተጠንቂቕካ ኣራይ። መልስ፣ ሓንቲ ዕድል እያ ክትህልወካ ሮቤል። ኣራይ። ብሓባር ክንሪኣ ኢና። ኣራይ። ኣብ ስርሒት ፈንቅል ሰራዊት ደርግ ኣብ ጎልጎል ሰምሃር ኣስታት 150 ዝተፈላለያ ዓይነት ታንክታት ነይረንኦ። ነዘን ታንክታት እዚአን ገጢመን ዝሰዓራ ታንክታት ህዝባዊ ግንባር ብዝሐን ክንደይ ነይሩ? ሀ 75፣ ለ 65፣ ሐ 50፣ መ 45። መ 45። መ 45። እዋ። ብኸመይ ፈሊጥካዮ? ኦኬ፣ ኣብዚ ኣሎ ብራዘር፣ ነግረኒ። ይነግረካ ኣሎ። እቲ ቁፅሪ ኣይገርመካን? ልክዕ መልሲ ኢኻ መሊስካያ። ሸር። ናይ ብሓቂ። ቴንክ ዩ፣ ቴንክ ዩ። እቲ ቁፅሪ ኣዝዩ ጋፕ ኣለዎ፣ ርኢኻዮ? ክንደይ ዕፅፊ ማለት እዋ። ሰለስተ ዕፅፊ ብውሕዱ። እዋ፣ እዋ። ናይ ብሓቂ ዘገርም ታሪክ እዩ። ምፍላጥካ ዘሕዝን ንስኻ እውን ታሪክ። ፅቡቕ። ኣይትረሳዕ እያ፣ ሕራይ ሰብ ክነግረና ከሎ ኦኬ። መጻኢ ምእንቲ ክንፈልጦ እዩ። ኣይትርሳዕን እያ፣ ኣጆኻ። ፅቡቕ። በል ሮቤል፣ ኣኽለካ ወይስ ንቐፅል? ንቐፅል። ንቐፅል። ሕጂ እውን ተስፋ ገብር ምስ ፈንቅል ተኣሳሰረ ሕቶ ክመጻካ። ኣብኡ ድዩ ነይሩ? መን እዩ ዝነግረካ ዘሎ? ሓውኻ? እዋ። ኣራይ። በል፣ ንቐፅል። ንኸይድ ኣብ ካልኣይ ደረጃ፣ ካብ ቀዳማይ፣ ካብ ቁፅሪ 1 ክሳብ 10 ብዘይካ ቁፅሪ 7። ኦኬ። ቁፅሪ 2 ሕጂ እውን? ሓራይ፣ ኣዝዩ ብዘገርም መንገዲ ሕጂ እውን ምስ ፈንቅል ተኣሳሰረ ሕቶ እያ መፂሓትካ ዘላ። ኦ፣ ፅቡቕ ኣጋጣሚ። ፅቡቕ ዶ? እዋ። ሓውኻ ነቲ ታሪክ ብፅሑፍ ገለ ድዩ ብዛንታ ድዩ ዝፈልጦ ወይስ ተሳቲፎ እዩ? ኣይተሳትፎን፣ ብትምህርቲ እዩ። ብትምህርቲ እዩ። ብትምህርቲ እዩ፣ ንእሽተይ እዩ። ኦ፣ ፅቡቕ፣ ፅቡቕ። በል ሕራይ፣ እዚኣ እውን ምርጫ እንድያ? ኣራይ። ሓንቲ ዕድል እያ ክትህልወካ ማለት እዩ። ኦኬ። ስለዚ ናብታ ሕቶ ከይድና ኣለና። ስርሒት ፈንቅል ኣብ ዝተኻየደሉ ብሓይሊ ባሕሪ ህዝባዊ ግንባር ዝተጠቕዐ ሓይሊ ባሕሪ ኢትዮጵያ ዓቕሚ ሰቡ ክንደይ ይግመት ነይሩ? ሓይሊ ባሕሪ ናይ ኢትዮጵያ ማለት እዩ። እዋ። ሀ ኣስታት 3000፣ ለ ኣስታት 5000፣ ሐ ኣስታት 15,000፣ መ ኣስታት 1500። እተን ምርጫ እስከ ድገመለይ። ሀ ኣስታት 3000፣ ለ ኣስታት 5000፣ ሐ ኣስታት 15,000፣ መ ኣስታት 1500። ኦኬ። 3000 ኣላ ሓቂ? ሀ ኣስታት 3000 ኣላ፣ እወ። እወ፣ እሳ እያ ትኸውን፣ 3000፣ እሳ ንኺድ፣ ብኣ ንኺድ። ብኣ ንኺድ? እወ። እስኪ ክንሪኣ ኢና። ስክሪን ኣለካ ድዩ? ኣይ፣ ስክሪን የለን፣ ወፂአ ኣለኹ። ወፂኻ ኣለኻ? እወ። ቅኑዕ መልሲ። ያ፣ ቴንክ ዩ። 3000 ሓይሊ ባሕሪ ኢትዮጵያ፣ እቲ ሓይሊ ባሕሪ ማለት እዩ፣ እዚ ብምሉእ እቲ ሰራዊት ናይ ኢትዮጵያ ዘይኮነ፣ እቲ ሰራዊት ኢትዮጵያ ኣጋር ነይርዎ እዩ። እወ፣ እወ። ግን እዚ እቲ ናይ ባሕሪ ዝበሃል ጥራሕ እዩ፣ 3000 እዩ ነይሩ። እወ። ቅኑዕ መልሲ ሮቤል፣ 330 ናቕፋ ዝዋግኡ ካርድ ሞባይል ኣውሒስካ ኣለኻ። ኣራይ። ንቐፅል ወይስ? እወ፣ ንቐፅል። ንቐፅል። እወ፣ ኣዝዮም። ቁፅሪ ምረፅ ካብ 1 ክሳብ 10 ብዘይካ ቁፅሪ 7። ኦኬ፣ ከም ናይ ንኹ ክትከውን እያ፣ ቁፅሪ 2 ግበረለይ። ቁፅሪ 2። ንሱ እውን፣ ተሪሉ እዩ ከይዱ። ተሪሉ እዩ ከይዱ። እዋ። ኣቕሊብካ ኣለኻ። ሕጂ እውን ምርጫ እያ በፂሓትካ ደላ። ኣራይ። ሓንቲ ዕድል እያ ክትህልወካ ማለት እዩ። ኣራይ። ተስፋ ንገብር። ተስፋ ንገብር ክትዕወት። ብሓባር ክንሪኣ ኢና እታ ሕቶ። ኣራይ። ኣብ 1990 ሓይሊ ባሕሪ ህዝባዊ ግንባር ኣብ ገማግም ጢዖ ሓንቲ ዓባይ መርከብ ጸላኢ ኣስጢሙ ነይሩ። እታ መርከብ ስማ እንታይ ነይሩ? ሀ ኤችኤምስ፣ ለ ኣንድነት፣ ሐ ካሌብ፣ መ ኢዛና። ኦኬ፣ ሽም ናይታ መርከብ እየ ክነግረካ ሕጂ። እወ። እስከ ድገመለይ። ኣብ ከባቢ ጢዖ። እወ፣ እተን ምርጫ እስከ ድገመለይ። ኤችኤምስ፣ ኣንድነት፣ ካሌብ፣ ኢዛና። ኦኬ። ኣይ ቲንክ ካሌብ እያ መስለኒ። ካሌብ እያ? እዋ። ቁኑዕ መልሲ። ቴንክ ዩ፣ ቴንክ ዩ ፌዘር። ናይ ብሓቂ ጽቡቕ ኣፍልጦ ኣለኩም። እስኻ ዲኻ ትምልሶ ዘለኻ ሓውኻ? ኣጋጣሚ እዛ ናይ መወዳእታስ ባዕለይ መሊሰ። ባዕልኻ ኢኻ ትመስል፣ እዋ። እዋ። ገሪሙኒ እንዲ ትመላልሳኻስ ዝተነገርካ ኣይትመስልን ኢኻ። ኣጋጣሚ ካብ መሰለስ እየን ናይ ፈንቅል መፅየ። እወ፣ ናይ ብሓቂ ጽቡቕ ኣፍልጦ ኣለኩም። ታሪኽካ ምፍላጥ ረብሕኡስ ኣገዳሲ እዩ፣ ወዲኹ። ኣቢሉ ኣቢሉ። ያ። ሓራይ ሮቤል፣ 660 ተዓዊትካ ኣለኻ። ኣብ ሞባይልካ ክንሰደልካ ኢና። ኣራይ፣ ቴንክ ዩ። ነመስግነካ፣ ተሳትፎኻ ኣይፈለየና። ካልእ ሰብ ኣብ መስመር ኣለና። ሄሎ። ሄሎ። ሰላም። መርሓባ። መን ክብል? ሓያት ዑመር። ሓያት ዑመር። እወ። ሓያት ካበይ ኢኺ? ካብ ባጽዕ። ካብ ባጽዕ። ብዛዕባ ፈንቅል ኢና ክንዛረብ ጸኒሕና። እወ። ባጽዕ ዝዝከር ጸኒሓ ማለት እዩ። እወ። ተስፋ ገብር ትዕወቲ ንስኺ እውን ከምዞም ክልቲኦም ኣቐዲሞም ዝደወሉ፣ 660 ናቕፋ እዮም ተዓዊቶም። እወ። ሓያት እውን ክትዕወቲ ተስፋ ንገብር። እታ ጸወታ ትፈልጥያ ኢኺ ሓቀይ? እወ። ስለዚ ቁጽሪ ምረጺ፣ ብዘይካ ቁጽሪ 2ን 7ን። 6። 6። እወ። 6 ምስ ስርሒት ፈንቅል ተኣሳሰረት ሕቶ እያ በጺሓትኪ ዘላ። ብዙሕ ሕቶታት ኢና ናይ ፈንቅል እቲና ዘለና ሎሚ እውን። ተስፋ ገብር ትዕወቲ፣ ናብታ ሕቶ ክንከይድ ኢና። ኣረ። ድሕሪ ስርሒት ፈንቅል ብመሬትን ብባሕርን ኣብ ምሉእ ከበባ ዝኣተወ ኣብ ኤርትራ ዝነበረ መግዛእታዊ ሰራዊት ስርዓት ደርግ መን ተባሂሉ ይጽዋዕ ነይሩ? ድገመለይ እታ ሕቶ። ድሕሪ ስርሒት ፈንቅል ብመሬትን ብባሕርን ኣብ ምሉእ ከበባ ዝኣተወ ኣብ ኤርትራ ዝነበረ መግዛእታዊ ሰራዊት ስርዓት ደርግ መን ተባሂሉ ይጽዋዕ ነይሩ? እስከ ቁሩብ ተባብርሃለይ። ከብርሃልኪ? እወ፣ ተረዳእኒ። ስርሒት ፈንቅል ኣብ ባጽዕ እዩ ተፈጺሙ፣ ሓቀይ? እወ። ስለዚ እቲ ኣብ ኤርትራ ዝነበረ ሰራዊት ተኸቢቡ ማለት እዩ። እወ። ባጽዕ ስለ ተታሕዘት ብባሕሪ ክመጾ ዝኽእል ደገፍ የብሉን። ሙሉእ ብከበባ ኣትዩ ነይሩ ማለት እዩ። ካልእ ከባቢታት ናይ ኤርትራ እውን ሓራ ይወጽእ ስለ ዝነበረ ስጋብ 90። ስለዚ ተኸቢቡ ነይሩ እቲ ሰራዊት። እቲ ሰራዊት ኣብ ኤርትራ ዝነበረ ሰራዊት ናይ ደርግ ስም ነይርዎ። ካልኣይ ኣብዮታዊ ሰራዊት? ካልኣይ ኣብዮታዊ ሰራዊት። ቅኑዕ መልሲ። ብኣምሓርኛ ኸዓ ሁለተኛ ኣብዮታዊ ሰራዊት ብልዎ ነይሮም፣ ወይ ድማ ሆኣሰ። ቅኑዕ መልሲ ሓያት። ኣዮ። 110 ኣውሒስኪ ኣለኺ። ናይ ሎሚ ተወዳደርትና ኣብ ታሪኽ ጽቡቕ ኣፍልጦ ዘለኩም ኢኹም ትመስሉ። ጽቡቕ ነገር እዩ ብጣዕሚ። ስለዚ እንታይ ንግበር ሓያት፣ ንቐጽል ወይስ ኣኽለና? ቀጽል፣ ቀጽል። ንቐጽል። ኣብ ካልኣይ ደረጃ ካብ ቁጽሪ 1 ክሳብ 10 ብዘይካ 2ን 7ን። ካብ ሓደ ዋላ 6 ንቀጽል። 6 ንቐጽል። እዚኣ ምስ ልምዲ ምትእስሳር ኣለዋ። ኣብ መርዓ ኣስተውዒልኪ ኣለኺ? ኮንፌት ይድርበይ ሓቀይ? እታ መርዓት ክትወፅእ እንከላ? እዎ። ምስኣ ምትእስሳር ኣለዋ፣ ተስፋ ገብር ትፈልጥያ። ክንከይድ ኢና ታሕቲ ክንሪኣ። ኣረ። ከም ብበልኬ፣ ኣብ መዓልቲ መርዓ ናብ ዕዱማት ኮንፌቲ ምድርባይ ልሙድ እዩ። እንታይ ትርጉሙ ወይ ንምንታይ የመልክት? ስለምንታይ እዮም ዝድርብያ መርዑት? ዕዱማት ከምዚ ኢልካ ምድርባይ ሓደ ሰብ ምስ ተገ ዕዱማ ንክትምርዖ። ከምዚ። ያኒ ድሕሪኣ ትምርዖ ሲ? ድርብያስ እታ ዝሓዘትስ ድሕሪኣ ያኒ ትምርዖ ያኒ። ቀዳመይቲ ዝሓዘቶ ያኒ። እዚኣ እታ ዕምባባ እያ ትድርብያ መስለኒ። ኮንፌቲ እያ እዚኣ ግን። እታ ሕቶ ኣስተውዒልክላ ኣለኺ? ዕምባባ ከምዚ ገይራ ደርብያታ፣ እታ ብድሕሪኣ ትቕበላ፣ እወ፣ ከምኡ ይበሃል። እዚኣ ግን ኮንፌቲ እያ ትድርቢ፣ ብብዝሒ እያ ኸዓ፣ ሓንቲ ጥራይ ኣይኮነትን ትድርብያ። እናወፀት እናደርበየት ኮንፌቲ እያ ትኸይድ። ኦኬ፣ ድሕሪኣ ማለት? ብዙሓት እዮም ዝቐልብዎ። ሕጂ እኮ ኣብ ኢድካ እዩ ተጀሚሩ ዘሎ መስለኒ። ኣብ ኢድካ ምሃብ እዩ ተጀሚሩ ዘሎ። ኣስተውዒልክ ኣለኺ ከምኡ ክግበር ኣብ መርዓ? እዋ፣ ይርኢ እንድየ ግን። እዋ፣ ትርጉሙ ይፈለጥክዮን? ዝፈለጥኩዎን እንደ ኮይነ። እዋ፣ ሽግር እያ። ጽናሕ፣ ጽናሕ፣ ምስ ተቆርሶ ግዜ ሃበኒ። ኣራይ። እቲ ባህሊ ናይ ካብ ኔው ዝመጻና ባህሊ እዩ፣ ካብ ምብራቕ ዝመጸ እዩ። እዋ። ምብራቕ ማለት ፈሊጥኪ ኣለኺ ምብራቕ ሃገራት? እዋ። ኣብ በዓል ኤስያ ማለት እዩ። ካብኡ ዝመጸ ልምዲ እንድዩ? እዋ፣ ንኽብረት ወይ ከዓ ንምምራቕ ያኒ። ንኽብረት ወይ ከዓ ንምምራቕ ያኒ ድሕሪኣ ያኒ። ንኽብረት ወይ ንምምራቕ ድሕሪኣ? ኣይኮነትን። ኣይኮነትን። ግዜ ክበክ ዶ? ቁሩብ ተባ ሓግዘኒ፣ ቁሩብ ተባ ሓግዘኒ። እጃ፣ ኣይተወዳ። ቁሩብ ተባ ሓግዘኒ በጃኻ። ዋይ፣ ከመይ እሞ ክንገብራ ኢና ወደይ? ቁሩብ ኣንፈት፣ ኣንፈት፣ ቁሩብ ኣንፈት ሃበኒ እሞኒ። ቀደምሲ ፍረ ናይ ሩዝ እዮም ዝብትኑ ነይሮም። እቶም ምብራቓውያን ማለት እዩ፣ ኣብ ምብራቕ ሃገራት ዝርከቡ ህዝብታት እዋ፣ ሩዝ እዮም ዝብትና ነይረን እተን መርዓውቲ። እዋ። በብቑሩብ በብቑሩብ ናብ ኮንፌቲ ኣትዩ። እዋ። በቃ፣ ስለምንታይ? ንሰናይ ትምኒት ያኒ? ሰናይ ትምኒት? ከመይ ማለት እዩ እሞ? እንታይ እቲ ሰናይ ትምኒት? እዋ፣ ሰናይ ትምኒት ያኒ ድሕሪኣ ያኒ። ሕጂ ግዜ ክንበኪ ኢና። ክንደይ ግዜ ክንበኪ ኢና መስለኪ? 20 ካልኢት ክንበኪ ኢና። ክትፍትንያ ክትክእል ኣለኪ። ስክሪን ኣለኪ ድዩ? ስክሪን ኣለኪ ድዩ? ትርኢ ኣለኺ ቲቪ? እዎ። ኣራይ፣ ስለዚ እታ ግዜ ክትጅምር እያ። ኣራይ። 20 ካልኢት ኣላ፣ እንተ ደኣ ግዜ ኣኺላ ባዕላ መልሲ ስለ ትመጽእ፣ ግዜ ክኣክል እዩ ማለት እዩ። ሓያት ምስናይ ይቕሬቱ። ስለዚ ፈትን 10 ካልኢት። ጻዕዳ ዕድል፣ ንጻዕዳ ዕድል። ጻዕዳ ዕድል? እዎ። ኣይኮነን። ኣያ በል እታ መልሲ። ኣራይ። እንታይ እያ ትብል ዘላ? መርዓውን መርዓትን በዓሎም ማለት እዩ። እንታይ ይብሉ ኣለዉ ማለት እዩ? ፈረይትን ጸገይትን ይግበረና ይብሉ። ኦኬ፣ ሓራይ። ስለዚ ኣብ ቀደም እዋን ሩዝ እዩ ዝብተን ነይሩ። ኣብ መርዓ እዩ ዝቕደም። እዚኣ ግን ሓራይ። መለስክያ ንሓያት፣ ካልእ ግዜ ክትዕወት ተስፋ ገብር። እታ 110 የላን ማለት እዩ። ተሳትፎ ኣይፈለየና። ናብ ካልእ ክንሰግር ኢና። ሄሎ። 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 ሰላማት፣ መልሲ ኣብ መስመር መን ክብል? ፋኑኤል። ፋኑኤል? ፋኑኤል ታደሰ። ፋኑኤል ታደሰ። ካበይ ኢኻ? ካብ ደቀምሓረ። ደቀምሓረ። ካብ ደቀምሓረ። ሓራይ ፋኑኤል፣ ካብ ቁጽሪ 1 ክሳብ 10 ብዘይካ ቁጽሪ 2፣ 6፣ 7 ክትመርጽ ትኽእል ኢኻ። ቁጽሪ 2። ቁጽሪ 2 ተመሪጻ እያ። ቁጽሪ 1። ቁጽሪ 1። ሓራይ፣ ተማሃራይ ዲኻ ፋኑኤል? ክንደይ ክፍሊ ኢኻ? 10ይ። 10ይ። ተማሂርካ ኣለኻ እዚኣ ግድን። እዚ እምባታት ናይ ሃገርና ትፈልጦ ትኸውን ኢኻ። ኣየናይ ዝበረኸ፣ ኣበይ ይርከብ፣ እንታይ እንታይ እምባታት ኣለዎ፣ ሓቀይ? ትማሃርዎ ኢኹም። ኣበይ? ደሓን ናብ ታሕቲ ክንሰግር ኢና። ይሰምዓና ኣለኻ ንጹር መስለኒ። ናብ ታሕቲ ክንከይድ ኢና። ኣብ ዞባ ደቡብ ዝበረኸ እምባ እንታይ ይበሃል ስሙ? ፋኑኤል? ኣቤት። ኣለኻ ዶ? እዎ። ታሕቲ ሰሚዕኻያ? እምባ ሰይራ። እምባ ሰይራ። ቅኑዕ መልሲ። ክንደይ ሜትሮ እዩ ቁመቱ? 3010። 3018። ካብ ጽፍሒ ባሕሪ ማለት እዩ። ቁኑዕ መልሲ ፋኒኤል፣ 110 ኣውሒስካ ኣለኻ። ንቐጽል ወይስ ኣኽለካ? ንቐጽል። ንቀጽል ኢና። ሓራይ ኣብ ካልኣይ ደረጃ፣ እቲ ሕቶታት ከምኡ ቁጽሪ 2፣ 6፣ 7 ተሓቲተን እየን። ካልእ ቁጽሪ ክትመርጽ ትኽእል ኢኻ። 1። ቁጽሪ 1 ሕጂ እውን? ሓራይ፣ ምርጫ እንድያ እዛ ሕቶ እዚኣ። ሄሎ፣ ኣለኻ ዶ ፋኒኤል? ኣሎ፣ እወ፣ ኣለኹ። ምርጫ እንድያ፣ ሓንቲ ዕድል እያ ክትህልወካ ንኽትምልሳ። ኣብ ጂኦግራፊ ኣፍልጦኻ ከመይ እዩ? ደሓን። ደሓን ድዩ? ሃገራት ኣበይ ኣበይ ይርከባ ትፈልጠን ዲኻ? ገለ ሃገራት ተጠቒሰልካ። ኣብ ኣሜሪካ ድየን ዝርከባ? ኣብ ሰሜን ኣሜሪካ ድየን? ደቡብ ኣሜሪካ? ኣብ ኤስያ ድየን? ኣብ ኣፍሪቃ? ምስ ከምኡ ምትእስሳር ኣለዋ። ስለዚ ምርጫ እያ፣ ከምቲ ዝበልኩኻ ሓንቲ ዕድል እያ ዘላትካ። ናብታ ሕቶ ክንከይድ ኢና። ካብዘን ዝስዕባ ሃገራት ኣብ ደቡብ ኣሜሪካ እትርከብ ኣየነይቲ እያ? ኣስተውዒልካ ኣለኻ? እወ። ሀ ቲቤት፣ ለ ለሴቶ፣ ሐ ሜክሲኮ፣ መ ሆንድራስ፣ ረ መልሲ የለን። ሄሎ ፋኔል? እወ፣ ሕራይ ኣለኹ። ሕራይ። ኣበይ ኣበይ ይርከባ ኾና ኢልካ ምሕሳብ ከድልየካ እዩ ማለት እዩ። ቲቤት ኣበይ ትርከብ? ሌሴቶ ኣበይ ትርከብ? ሜክሲኮ፣ ሆንድራስ? ሜክሲኮ፣ ደቡብ፣ ሰሜን ኣሜሪካ። ሜክሲኮ ኣበይ ኢልካኒ? ሰሜን ኣሜሪካ። ቲቤት ከ? ሰሚዕኻ ትፈልጥ ቲቤት? ኣይፈልጥን። ኣይትፈልጥን ኢኻ። ሌሴቶ ኸ? ሌሴቶ ኣፍሪካ። ሆንድራስ? በል ፈትን፣ ግዜ ይኸደካ ስለ ዘሎ። ፋኔል? ሆንድራስ። ሆንድራስ። ኣይመለስካያን፣ ፋኔል። እታ ቅንዕቲ መልሲ ረ እያ፣ መልሲ የለን። ካብዘን ሃገራት ኣብ ደቡብ ኣሜሪካ ትርከብ ኣየነይቲ እያ ዝብል ዘሎ መልሲ የለን እያ እታ መልሲ። ስለዚ፣ እታ 110 ክስእና ኢና ፋኔል፣ ምስናይ ይቕሬቱ። ካልእ ግዜ ክትዕወት ተስፋ ንገብር። ናብ ካልእ ደዋሊ ክንከይድ ኢና። ሄሎ። መርሓባ። መርሓባ። ኣየ። ግርም። መን ክብል? ያረድ፣ ያረድ። ያረድ መን? ክብረኣብ። ካበይ? ካብ ገዛ ባንዳ። ገዛ ባንዳ። ሕራይ፣ ብዙሕ ሕቶታት ተሓቲቱ ኣሎ። ኣብ ቀዳማይ ደረጃ ብዙሕ ካ ተሪፉ ኣሎ። ካብ 3፣ 4፣ 5፣ 8፣ 9፣ 10 ክትመርጽ ትኽእል ኢኻ። ሕራይ። 10 እስኪ። 10። እወ። እዚኣ ምስ ባዮሎጂ ምትእስሳር ኣለዋ። ኣረ። እታ ሕቶ ብሓባር ክንሪኣ ኢና። ተማሃራይ ዲኻ? ኣይኮንኩን። ኣራይ፣ በል ክንሪኣ ኢና። ተማሂርካዮ ትኸውን ኢኻ። ሓደ እኹል ሰብ ክንደይ ናይ ዓንዲ ሕቖ ኣዕጽምቲ ኣለዎ? ገረንገሪት ወይ ሓደ እኹል ሰብ ክንደይ ናይ ዓንዲ ሕቖ ኣዕጽምቲ ኣለዎ? ገረንገሪት ወይ ቨርቴብራ ይበሃል። ዋላ መሰንገለ ሰብ ማለት ድዩ እንታይ? መሰንገለ ኣብ ዓንዲ ሕቖ ድዩ ዝርከብ? ኖ፣ ኖ። 72። 72? እዋ። ኣይኮነን። እሺ። ፈትን ካልእ ዕድል። ሄሎ። መርሓባ። ትፍትን ዲኻ ወዲእኻ ኢኻ? ኖ፣ ኖ፣ ክፍትን እየ። ራይ፣ በል። ፈቕዶ ዲኻ ዘለኻ ኣቋቋ? ኣረ። 51። 51? እወ። ኣይ ዘበለን ደኣ 51 ከመይ ዓይነት? እዋ። ቁሩብ እስኪ ብለኒ። እንታይ? ኣብ ገምጋም ንላዕሊ ንታሕቲ ወይ ንቕድሚት። ሓንቲ ኣብነት ክበካ ዶ? ሓንቲ ሓበሬታ? ኣራይ። ቆልዑ ዝያዳ ዓፅሚ ኣለዎም ኣብ ዓንዲ ሕቖኦም። ድሓር እናዓበዩ እናዓበዩ ክኸዱ ከለዉ እቲ ዓፅሚ፣ ዓፅሚ ብሓፈሻ ቁፅሪ ዓፅምትና ትፈልጦ ኢኻ፣ ብዙሕ ኣለዎ ኣብ መጀመርታ። ድሓር እናተወሃሃደ እናተላገበ እዩ ድኸይድ ዓፅምቲ። ኣብ ዓንዲ ሕቖ እውን ከምኡ እዩ። ኣብ መጀመርታ ህፃን ከለኻ ብዙሕ እዩ፣ ድሓር እናዓበኻ ክትከይድ ከለኻ እናወሓደ እዩ ዝኸይድ። እቲ ኣዕፅምቲ እናተላገበ ሓደ ኸውን ማለት እዩ። እወ። ከም ሓበሬታ እያ እምበር ንቁፅሪ እኳ ኣመት ትበካ ኣይኮነትን፣ ቁፅርስ ናባኻ እያ። ሕራይ 32 ክበፅሕ ዶ? ናይ መወዳእታ ሓንቲ ዕድል ክበካ እየ። 24። እ? 24። ናይ መወዳእታ ሓንቲ ዕድል። ንላዕሊ ድየ ንታሕቲ? ምክንያቱ ትግምት ስለ ዘለኻ እወ። ልክዕ ከተምፅእ ኣለካ። ብቀሪብካ ገለ ኢልና ክንበካ ኣይንኽእልን ኢና። ቁሩብ ኣፋፍኖቶ ዝነብረካ እወ። ቀሪብካ ኣለኻ ገለ ምበልና። እዚኣ ብግምት እያ፣ ልክዕ ተደይ ኣምፂኻያ ኣይተዋንያ። 26። ክንሪኣ ኢና በልታ መልሲ። እሺ። ቅኑዕ መልሲ። ብግምት እያ፣ ዕድልካ እዩ ናይ ብሓቂ። ንመጻኢ ግን ፍልጠት ትኾነካ እያ። ኣራይ። ኣራይ፣ ያረድ ካብ ገዛ ማንዳ 110 ካርድ ኣውሒስካ ኣለኻ። ኣብ ቆልዑ ከምቲ ዝበልኩኻ 33 ዓፅሚ እዩ ዘለዎም። እወ፣ እንዳተሓዋወሰ ከም ዝኸይድ ትርዳእኒ። ልክዕ። ሓራይ ንኸይድ በል፣ ናብ ካልኣይ ደረጃ ክንከይድ። ኣራይ። ኣራይ፣ ኣብ ካልኣይ ደረጃ ቁፅሪ 3፣ 4፣ 5፣ 8፣ 9፣ 10። 3፣ 3። 3። እዚኣ ምርጫ ኣላትካ። ኣራይ። ምስ ወርቂ ተኣሳሰረት እያ። ኣራይ። ግን ነቲ መስርሕ ገለ ዘይኮነ፣ ብዙሓት ሃገራት ወርቂ ይፈርየለን እዩ፣ ሓቀይ? እወ። ካብ ማዕድን ስለ ዝኾነ ኣብ መሬተን ይርከብ እዩ። ኣራይ። ስለዚ ምርጫ እንድያ፣ ሓንቲ ዕድል እያ ዘላትካ፣ ተጠንቂቕካ መልስ። እታ ሕቶ ክንሪኣ ኢና። ኣራይ። ክልተ ሲሶ ካብ ምህርቲ ወርቂ ዓለምና ዝሕፈሰላ ሃገር መን ትበሃል? ሀ ቦሊቪያ፣ ለ ኤርትራ፣ ሐ ደቡብ ኣፍሪቃ፣ መ ሜክሲኮ። ቦሊቪያ፣ ሜክሲኮ፣ ደቡብ ኣፍሪቃ፣ ቦሊቪያ፣ ሜክሲኮ። እወ። እስኪ ድገመለይ። ክልተ ሲሶ ካብ ምህርቲ ወርቂ ዓለምና ዝሕፈሰላ ሃገር መን ትበሃል? ሀ ቦሊቪያ፣ ለ ኤርትራ፣ ሐ ደቡብ ኣፍሪቃ፣ መ ሜክሲኮ። ኤርትራ እስኪ። ኤርትራ። እዋ። ኣፍካ ሰዓር እምበር እሳስ ኣይኮነትን እታ። ከምኡ ኮነልና ንምነ ንመጻኢ። እወ፣ ደሓን፣ ደሓን። ክኸውን እጆኻ። ኣራይ፣ እታ መልሲ ደቡብ ኣፍሪቃ እያ። ግርም፣ ግርም። ሕራይ። ግርም፣ ግርም። ሕራይ፣ የቐንየልና ያረድ። እሺ። ካልእ ግዜ ትዕወት ተስፋ ንገብር። ናብ ካልእ ደዋሊ ክንከይድ ኢና። ሄሎ። መርሓባ። መርሓባ። መልሲ ኣብ መስመር ደዊልካ ኣለኻ። መን ክብል? እድሪስ መሓሙድ። እድሪስ ማሕሙድ። እወ። ካበይ? ካብ ኣለቡ። ኣለቡ። እወ። ሓራይ እድሪስ፣ ተሪፈናና ዘለዋ ሕቶታት ቁፅሪ 3፣ 4፣ 5 ከምኡውን 8፣ 9 እየን። እዛ መደብ ትከታተላ ዲኻ ኣብ ኣለቡ? እወ፣ እከታተል። ኣረ፣ ስለዚ እታ ፀወታ ትፈልጣ ኢኻ። ቁፅሪ 8። ቁፅሪ 8። እታ መፅሓፍቲ ደሓን ዲኻ ተንብብ ዶ ትኸውን? ቁሩብ ደሓን ንፍትን። ንፍትን። ሕቶ ደሞ ቀይረልካ? ወላ ቀይረ። ቀይረለይ። ሓራይ። ቁፅሪ ምረፅ። ቁፅሪ 3። ቁፅሪ 3። ሓራይ። ግድን ከተንብብ ኣለካ። ሕጂ እውን ምስ መፅሓፍ ተኣሳሰረት በፂሓትካ። እንታይ ይገበር? ዘይተንብብ ተኾይንካ ሽግር እዩ። ክንከይድ ኢና ሕጂ ናብታ ሕቶ። ብኣሕተምቲ ሕድሪ ካብ ዝተሓትማ 10 ተኸታተልቲ ቅፅታት ዛንታታት ተመክሮ ገድሊ ሳልሰይቲ ቅፂ ዝኾነት መፅሓፍ ኣርእስታ እንታይ እዩ? መፅሓፍቲ ይኸይድ እዩ ብዝተፈላለየ ኣጋጣሚታት። ኣሕተምቲ ሕድሪ ዘሕትምወን መፅሓፍቲ ኣለዋ። ኣዝየን ኣገደስቲ እየን። ብዙሕ ፍልጠት ትረኽበለን ኢኻ። ታሪክ ኣውገት ትኸውን? እ? ኣውገት ዶ? ኣውገት። ኣውገት ኣይኮነትን። ብኣሕተምቲ ሕድሪ ካብ ዝተሓትመ 10 ተኸታተልቲ ቅፅታት ዛንታታት ተመክሮ ገድሊ ሳልሰይቲ ቅፂ ዝኾነት መፅሓፍ ኣርእስታ እንታይ እዩ? ናይ ገድሊ። ናይ እድሪስ። ኧረ ኣለኹ። ፍትና ደሞ? ከነሓትት ብል። ኣራያታት። ይገብር ኣሎ። እድሪስ። ኧረ። ክነግረካ ኣይትፈልጥዋን ኢኹም? ኣይፈለጥኩማን? ኣይፈለጥካያን? ሓተምቲ ሕድሪ ዝበል። ኣረ፣ 10 ካሊት ክንበካ ኢና። እ? 10 ካሊት ክንበካ ኢና፣ 10 ሰከንድ። እሞ ኣንፈት ቅድመ መዳል። ከመይና እሞ ክንብላ ኣርእስቲ መፅሓፍ እንድያ ኮይና። ኣለኻ ዶ? ኣሎ። እሞ እንታይ ካንስል ንግበራ? ካንስል ግበራ። በቃ ካልእ ግዜ ትዕወት ተስፋ ንገብር። ፈንቅል እያ ኣርእስታታ መፅሓፍ። ፈንቅል? ፈንቅል እያ ትብልዋ። ሓራይ ቀኒልና ካልእ ግዜ ትዕወት ተስፋ ንገብር። ናብ ካልእ ደዋሊ ሰጊርና ኣለና። ሄሎ። ሄሎ። መርሓባ፣ መደብ መልሲ ኣብ መስመር ደው ኢልካ ኣለኻ? ዮሃንስ። ዮሃንስ መን? ዮሃንስ ወልዳብ። ካበይ? ካብ ተሰነይ። ተሰነይ። ናይ ሎሚ ደወልቲ ካብ ፋሕ ድበለ እቲ ጽቡቕ ነገሩ ካብ ባረንቱ፣ ኣኽርያ፣ ባጽዕ፣ ደቀ ምሓረ፣ ገዛ ባንዳ፣ ኣለቡ፣ ተሰነይ፣ ጋሽ ባርካ፣ ደቡብ፣ ማእከል ማለት እዩ። ሓራይ ዮሃንስ ቁፅሪ ክትመርፅ ኢኻ። ቁፅሪ 4፣ 5፣ 8፣ 9። 8። ሓራይ እታ ሕቶ ብሓባር ከነንብባ ኢና። ደረስቲ ናይዘን መፅሓፍቲ መነመን ይበሃሉ? ኣይንፈላለ፣ ኤርትራ ካብ ፌደሬሽን ክሳብ ጎበጣ፣ ጊታኖ፣ ክልተ ቅነ ኣብ ድፋዓት፣ ወዲ ሓደራ። ክንደይ መፅሓፍቲ ሂበካ ኣለኹ? ከባቢ ሓሙሽተ። ሓሙሽተ። ሕጂ እወ። ናይ ሰለስተ እንድሕር ረኺብካ እወ። ተዓዊትካ ንብለካ ኢና። ሓራይ። ናይ ኣይንፈላለ ኣለም ሰገድ ተስፋይ። ሓደ። ሓራይ። ኤርትራ ካብ ፌደሬሽን ክሳብ ጎበጣ ትብል ዘላ ከዓኒ፣ እዋ። እታ ክልተ ቅነ ኣብ ድፋዓት ናይ ተኸስተ ፍቓዱ። ወዲ ሓደራ ከዓኒ እዛ ዛንታ ናይ ሓደ ሽፍታ ኮይኑ ዘሕለፎ ህይወት ትገልጽ ከዓኒ ሰሎሞን ድራር መስለኒ። መን? ሰሎሞን ድራር? እወ፣ ሰሎሞን እዩ ብሓፂሩ። ሰሎሞን ምዃኑ እርግጠኛ፣ ሰሎሞን እዩ ሽሙ። ኣራይ። እወ። እቲኣ ፌደሬሽን ክሳብ ጎበጣ ገለ ትብል ዘላ ከዓኒ ካብቶም ዓበይቲ ደረስቲ ናይ ሃገርና እዩ። ኣለም ሰገድ ተስፋይ። ደጊምካ ኣለኻ ኣለም ሰገድ ማለት እዩ። እወ። ኣራይ። ጊታኖ? እቲኣ ጊታኖ ኣይፈልጣን እየ፣ ይቕሬታ። ተኪኤ ግን ከይከውን ምናልባሽ። እተን መፅሓፍቲ ግን ሰሚዕካየን ኢኻ፣ ገሌና ኣንቢብካየን ኢኻ ማለት እዩ። እወ፣ ኣንቢበን እየ። ታሪክ ኤርትራ እቲኣ ኣይንፈላለ ኤርትራ ካብ ፌደሬሽን ክሳብ ጎበጣ ትብል ዘላ ዓበይቲ መፅሓፍቲ እየን። እወ። እሞ ናይ መወዳእታ ዕድል ክበካ እየ። እንደገና ከልሶ እሞ መልስኻ እወ። ኣፅፊፍካ ክትምልሰለይ እወ፣ እወ። እቲኣ ዘምረት ዮሃንስ ከይትኸውን እታ ሓንቲ። ኣይነተን። ጊታኖ። እታ ጊታኖ ሙሳ ኣሮን። ኣይኮነትን። እዋ። እቲ ኣይንፈላለ ኣለም ሰገድ ተስፋይ ኣይኮነትን መጀመርያ? እዩ ኖ ኖ ክብለካ ዶ ሓይሽ? እዋ እስኪ ሕራይ ንገረኒ ሕጂ ሓንሳብ ከም ዝባዶ እንዳንበብኩ ክነግረካ። ሕራይ ክነግረካ እየ ሕጂ። ሕራይ። ኣይንፈላለ። እዋ ኣለምሰገድ ተስፋይ። ኤርትራ ካብ ፈደረሽን ክሳብ ጎበጣ። እማ። እዚኣ እውን ኣለምሰገድ። ጊታኖ። ጊታኖ ሙሳ። ሙሳ ኣሮን። ክልተ ቅነ ኣብ ድፋዓት። ክልተ ቅነ ኣብ ድፋዓት ከዓኒ ዶክተር ተኸስተ ፍቓዱ። ወዲ ሓደራ። እምባ፣ ሰሎሙን ድራር ወይ ሰሎሙን ፀሃየ፣ ሰሎሙን ምዃኑ ግን ርግፀኛ እየ። እሞ እታ መልሲ ክንሪኣ እሞ ነብስኻ ክትፈርድ ባዕልኻ ሓይሽ። ውይ፣ ሕራይ ደሓን ፍቓድካ ይኹን። ሕራይ እታ መልሲ ረኣያ በል። ኣለካ ዲ ስክሪን? እወ። መፅያትካ ዶ? ኣይመፀትን ኣላ። እጃ። ብሳተላይት ኣላ፣ ኣላ። ስለ ትሪኦ ዘለኻ ቀረብቲ ገለ ካሊታት 7 ካሊት ገለ ድንጉ ኢሉ እዩ ዝመፅእ። ኣለምሰገድ ተስፋይ ብምለን። ብምለን ኣለምሰገድ ተስፋይ ፅሒፍወን። ኣይንፈላለ። ክልተ ግን ኣለምሰገድ ተስፋይ ኢለ ኣለኹ፣ ናይ ክልተ ሰብ። ናይ ክልተ ሰብ። እወ። ንኣፍልጦኻ ክትከውን እታ ሕቶ ሓቅኻ ኢኻ። እታ ሕቶ እውን ቁሩብ ኣደናግር ተብል እንድያ። እወ። ከም ዝመለስካያ ክንሓስባ ኢና ግን። እወ፣ የቐንየለይ ሕራይ እሺ። ኣቶ ኣለምሰገድ ተስፋይ ኣይትረሳዓየን፣ ዘንበብካዮ መፅሓፍካ መን ደሪስዎ፣ እወ። መን ፅሒፎ ፅቡቅ ጌርካ ምርኣይ ከድሊ ማለት እዩ። ወዲ ሓደራ ሕዚ ከምዚ ክትገልፆ ፀናሕካ እቲ ትሕዝቶኣን ዛንታኣን ከማን ትፈልጦ ኢኻ። እወ። ግን ኣየቕለብካሉን ፀኒሕካ ነቲ ወይ ረሲዕካ እወ፣ ኣለኻ። ብሓቂ ትኽክል። እወ። ስለዚ ምጥንቃቕ ኣድሊ ማለት እዩ። ሕራይ የቐንየለይ። ሕራይ ዮሃንስ 110 ኣውሒስካ ኣለኻ። እዚአን መፅሓፍቲ ኣይንፈላለ፣ ኤርትራ ካብ ፈደረሽን ክሳብ ጎበጣ፣ ጊታኖ፣ ክልተ ቅነ ኣብ ድፋዓት፣ ወዲ ሓደራ፣ ኣቶ ኣለምሰገድ ተስፋይ ዝፀሓፈን እየን። እወ፣ ሕራይ። ስለዚ ናብ ካልኣይ ክንሰግር፣ ናብ ካልኣይ ደረጃ። ቁፅሪ ክንደይ ኣሎ? ንስገር ዶ ኣኽለካ? እወ፣ ንኺድ ንስገር። ንኺድ፣ ሕራይ። እወ። ኣብ ካልኣይ ደረጃ ቁፅሪ 4፣ 5፣ 8፣ 9፣ 10። 8። 8። ሕጂ እውን ሕጂ ምትሕግጋዝ የላን፣ ተጠንቂቕካ ምምላስ እዩ። ሕራይ፣ ሕራይ። እታ ሕቶ ብሓባር ክንሪኣ። ሕራይ። ኣብ ዞባና ካብ ዝተኸስተ፣ ዞባና ክንብል ከለና ኣብ ቀርኒ ኣፍሪቃ ማለትና እዩ። ተረዲኒ። ካብ ዝተኸስተ ዘገርም ፍጻሜታት ብ4 ሕዳር 2020 ዝተፈጸመ ተግባር እንታይ ነይሩ? 4 ሕዳር 2000 20። 4 ሕዳር። ዋ፣ ኲናት ኣብ መንጎ ህወሓት ምስ ፈደራል መንግስቲ ኣብ ኢትዮጵያ። ክንሪኣ ዶ እታ መልሲ? ሕራይ። ቅኑዕ መልሲ። ወያነ ኣብ ትግራይ ኣብ ልዕሊ ዝነበረ ሰሜናዊ እዚ ፈደራል ሰራዊት ኢትዮጵያ ናይ ቃጻ መጥቃዕቲ ፈጺሙ። ቅኑዕ መልሲ፣ እወ፣ ዘገርም እዩ ነይሩ። እወ፣ እሺ። ሕራይ 330 ኣውሒስካ ኣለኻ። ሕራይ። እንታይ ሓይሽ? ንቐጽል፣ ንኺድ፣ ተፍልጥ። ተፍልጥዎ። እወ። ናይ መወዳእታ ሳልሳይ ደረጃ ቁጽሪ 1 ኣሎ፣ 3፣ 4፣ 5፣ 6፣ 8፣ 9፣ 10። 8። 8። ሕጂ እውን ተስፋ ግብር ትዕወት ዮሃንስ። ሕራይ፣ እሺ፣ የቐንየለይ። ምስ ታሪኽ ምትእስሳር ኣለዋ እዚኣ። ጸገም የለን። ተንብብ ዲኻ? እወ፣ እወ። ትግደስ ኢኻ? እወ። ሕራይ፣ በል፣ ነታ ሕቶ ከነንብባ። ኣብ 1557 ዓመተ ምህረት ቱርካውያን ካብ ምጽዋዕ ተበጊሶም ንከበሳ ብምውጻእ ንድባርዋ ሒዞማ ምንባሮም ይፍለጥ። ኣብቲ ግዜ እቲ ንቱርካውያን ስዒሩ ዝመለሶም ኣብ ከበሳ ዝነበረ ንጉስ መን ይበሃል? ባሕሪ ነጋሲ ይስሐቅ። ቅኑዕ መልሲ፣ ኣንበሳ። የቐንየልና፣ የቐንየልና ፔተር፣ ቴንክ ዩ። 660 ተዓዊትካ ኣለኻ። ባሕሪ ነጋሲ ይስሐቅ እዩ እቲ መልሲ። ናይ ብሓቂ፣ ጽቡቕ ፈሊጥካዮ ጸኒሕካ። ኣንቢብካዮ ዲኻ ብዙሕ ግዜ? እወ፣ ኣንቢበ፣ ኣይተማታእካን ከማን እዚኣስ? እወ፣ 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 ኣጋጣሚ። ናይ ብሓቂ። እሞ ብንኣኻ ክንዛዝም ኢና ዮሃንስ። የቐንየልና ፔተር፣ 660 ሕራይ። ተዓዊትካ ኣለኻ። የቐንየልና፣ ቴንክ ዩ። የቐንየልና። ዝኸበርኩም ተኸታተልቲ፣ ናይ ሕጂ ትሕዝቶና ኣብዚ ክንዛዝም ኢና። መደብ መልሲ ኣብ መስመር ኣብ ዩቲዩብ ኣብ ደንደን ሚድያ ብቐጥታ ዝፍኖ መደብ እዩ። ወትሩ ቀዳም ቀትሪ ሰዓት 1:40 ድሕሪ ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ስለምክትታልኩም ኣዚና ነመስግን። ደሓን ቅኒ። የቐንየልና።